ውርባይ። ኣሎ መምህረይ። ይዳ፣ ከመይ ውዒልካ? ጽቡቕ ደሓን ኢና። ንስኻ ኸ ደሓን ዲኻ? ደሓን ኢና። ኣበይ ዲኻ ደኣ ዘለኻ? ኣብ ገዛ ኣለኹ። እሞ ሰዓት ክንደይ ዲና ንኸይድ ደኣ ናብቲ ቦታ? ዋ፣ ናበይ? ወይለይ። መምህረይ። እርጋን ምግራም ይዳን መጽያ ማለት እዩ። ዋ፣ እንታይ እርጋኑ? እርጋን የለ፣ ገለ የለ። ዋ፣ እሞ እንታይ ደኣ መምህር? ባዕልኻ ዝቆጸርካዮ ቆጸራ እንድሕር ክትርስዕ ጀሚርካ ደኣ እሞ እንታይ ክንብል ኢና? እንታይ ኢና ተባሂልና ትማሊ? ምሽ ምትራፍ ትናብራቱ ክንከይድ ዶ ተባሂልናን? ወይለይ፣ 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 ወይለይ። ኣንታ ሓቅኻ እምበር ኣይግብ ኣቢለ እንደ ደኣ ረሲዐዮ። እወ እሞ፣ እርጋን ብእግራን ብኢዳን መጽያ ዘብለን ዘሎ ኸኣ እዚ እዩ። እወ፣ ሰብ ተኣሪጉ ብዙሕ ነገር እንድዩ ዝጎድሎ። እታ ቀንዲ መለለዪት ናይ እርጋን ከኣ ምርሳዕ እያ። ንሱስ ደሓን ኣይንሕሾ ይንሓምቆ። እዋ፣ እንታይ ኣይንሕሾ ይንሓምቆ ደኣ? ንስኻ እንዲኻ ረሲዐ ትብል ዘለኻ። እሞ ሕጂ ደኣ ነርክብ ዲና? ኖ፣ ኖ፣ ካባይ ከድናንሲ ዋላ ደንጒና ትኸድና ሓይሽ። ሕራይ ኣበይ ኢኻ ዘለኻ? ኣነ ደኣ ኣብታ ትማሊ ሻሂ ዝሰተናላ ኣብኣ ጸናሕካ። በል መጻኹ፣ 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 መጻኹ። ሕራይ። ኣንተ ገና ኣይኩም ነዳድያ። ዋይ። እንታ። ኣብቲ ናብ መብራህቱ ክንመትር ኢልና ተቋጺርና ስግብ ኣቢለ ረሲዐዮ። እዋይ። ኣንታ ናይ እንዳ መብራህቱ መርዓ ኸ ጽባሕ ድዩ? ጽባሕ እወ። ጽባሕስ ኣበይ ኣበይ ኢና ተማቒልና ክንውዕል? ናመን ናመን ኢኻ ዘለና እባ? ዋይ፣ እንዳመን እንዳመን ከተሪፍና ወደይ? ጽናሕ እንዶ ክትሪኦ እቲ ወረቓቕቲ ናይ ዕድመ መዓት እኮ እዩ። እሞ ኣበይ ኣበይ ደኣ ኣለና ንምቆሎ ጓል? ዋእ! እዋይ፣ ኣየ እንዶሲ፣ እዚ ናይ እንዳ ኣርኣያ እዩ። እዚ ናይ እንዳ ተስፉ። እዋ። መብራህቲ ደልክዮ ኸ? እዚኣ ናይ እንዳ እስቲፋኖስ እያ። እዚኣ ናይ እንዳ መብራህቱ፣ ሓቅኺ። እዋ፣ ኣበይ ስምዒ እስከ ወይለከ፣ ቤት ረብሐ ድዩ መርዓ ዘላ ጽባሕ መዓልቲ? ቤት ከፈተ ጥራይ ኢልኪ? ዋ፣ እንታይ ደኣ ኸ ቀዳመ ሰንበት ከም ድሳእኑ ኩሎም ኣብ ሓደ ቀዳመ ሰንበት ድገብርዎ ደቂ? ኣንቲ ደይ ነቲ በጻሒ ይኹን እንድኸፍኦ እምበር ንሶም ደኣ እሞ እንታይ ዶ ጸገም ኣለዎም? ምዃንካ ግደፍዮም ናበሩ። ምልክት ሰናይ ዘበን እዩ መርዓ ክበዝሕ ከሎሲ ቀውዒ፣ ቀውዒ፣ ቀውዒ ኢሉ እኽሊ ኣትዩ ኣሎ ማለት እዩ። ይብዛሕ ደኣ መርዓስ ግደፍዎ ደኣ። እሞ ናበይ ናበይ ደኣ ንኽንምቀል ጓለይ? ሓዴና ናብቲ ሓዴና ናብቲ ሲ ፋሕፋሕ ኢልና ክንውዕል ኢና እምበር። እቲ ገንዘብ ከመቀለልና ድዩ እኳ እዩ ዘሎ እቲ ሕቶ። እንታይ ኢና እሞ ክንገብር ኣታ ዘርኣይ ሓወይ፣ ሸለል ዝበሃሉ ከ ኣይኮኑን ኩሎም እዚኦም። እንታይ ሸለሉ፣ ሸለል ኢልካ ዘረባ የለን። ዘርእሰናይ ወደይ። ኣቤት። ዓዳምን መኽበሪ፣ ኣባይን ጠላሚ ድበሃል እነትለ ምስላ ከይትገብርዎ ተጠንቀቕ። እንተ ቅርሺ ድዩ፣ እንተ 2 ቅርሺ፣ 3 ቅርሺ እንዳጸሓፍኩም ኣብ ኩለን በጽሑ። ኣደይ፣ ሎሚ ደኣ 2 ቅርሺ 3 ቅርሺ ዝበሃል ዘሎ እዩ። ወለከ፣ ኣለዎ እንታይ ኮይኑ ዘይብሉ። ስማዕ ዘርእሰናይ ወደይ። ነትለ ነቶም ቀንዴል ናታት ዓጽመ ስጋና መቕረባና ዝኾኑ ነቶም ንሕና። 3 ቅርሺ። በቃ። ከይትንክሎም ካብኣ። ከይተጉድሉ። ነቶም ደሓን ክውን ኢሎም ሓማዮ ደለውን ከዓ ቅርብ ቅርብ ድብሉ። እዞም ወርጠበ ወዲ ወርጠበ ድእድምዎም ንበዓል ገነት። ሓንቲ መዓልቲ ከሊና ውሒጠዮም እባ ነይረ ኢልካ ድዕድም ደሎ። ኣብ ጉዳይካ ደይቕልቀል። ቅርሺ። ቅርሺ። ከምኣ ጌርኩም ነትለ ክድመር ከይትተርፉ። ኣይ፣ ኣደይ፣ ሎሚ ዳ ከም ድበሃል ዶ የለት፣ ኣደይ፣ ተረኣየኒ እኮ፣ 2 ቅርሺ ክትብሊ። ሎሚሲ 100 ኢኻ ተጽሕፍ። እዚ ከማን ዘይብልካ ተባሂልካ። ካብኡ ናብኡ ከዓ እንድሕር ስኡን እየ፣ ኣነ ዓቕሚ የብለይን። ዋ። 50 ከዓ ተጽሕፊ። ዋ። 100 ወይ 50። ስምዒ፣ ስምዒ፣ ስምዒ። ቀቅርሺ ኢና ነጽሕፍ ነርና እቲ ቀደም፣ ትፈልጥ ኢኻ ንስኻ። መን 100 ኢልካ ዘረባ፣ 100 ብ100 ክትጸሓፍ እያ። 100 ብ100። በቃ፣ ጎደሎ ዶ ይብላ? ዶ? እወ። እዋ፣ መን 100 ኢልካ፣ መን 100 ኢልካ፣ ጥፍኣት እዩ፣ ጥፍኣት፣ ጥፍኣት። ነዛ ገዛ ጥፍእ ከተብል እያ ክደሊ ክትጥፍእ። እሞ ንሱ እንድዮ ዘርበና ዘሎ እንትደይ? እዋይ፣ ዘርኣይ ሓወይ፣ ጽባሕ ጥራይሲ ሸውዓተ መርዓን ሓደ ጥምቀትን ኣለና። ናብቲ ጥምቀት ከኣ ርቂ ክወስድ ክትብሊ ኢኺ። ናይ ግድን፣ እንታይ ደኣ ሒዞሞ ክኸይድ? ዋ፣ ወረ ንሕናስ ክዳን ቆልዓ ክንከድን እኮ እዩ ዝግብኣና። ዶ? ዋ። ስኩቲ። ኣነ ብለይ እንታይ ስም ቆልዑ ላማትኪ ክትከድኒ? ዋ፣ ዋሪኻ ወምዳና ብሰምሐ ወስዶ ይብለይ። ራእየ እስከ ኣይወዲ ዝኽዳነይ። እንታይ ዶ ከዲንክኒ ኢኺ? ዋይ፣ በሊ ደሓን ንኸድነኪ ደሓን። መርዓ ኣሕሊፍና ክንከድነኪ። ክኒ ስቕ በሊ፣ ከምኡ ዝበሃል ዘየለ። ንሰብኣይ ከኣ ከምኡ በሊ፣ ንዓይ ኣይትቋየቑኒ። ንዳ ናባይ ዶ ትመጽእ ክዳን ጨራሪመ ንዓ እወ። ኣስፍየ ዘላ። ኣባን። ስምዑ ክነግረኪ ሕጂ ናብዛ ውራይ ከይከድኩም ከለኹም እወ። ንዓይ ክደንኒ። እቲ ዕድመ ትብልዎ ዘለኹም ከኣ ስእልካ ሙሉእ መሃያኻ ናብኡ ምጽሓፍ ኣይኮነን። ንዕኦም ኣይኮንኩን ክትሰርሕሎም። ናብኣ ከይከድኩም ንዓይ ከዲንኩም ድሕሪኡ ኣይትትረፉ ደኣ እምበር ዓቕምኹም ኣጽሕፉ፣ ዓቕምኹም ኣጽሕፉ። እዋ፣ እሞ ዘየዋጽእ ኣንቲ ኣደይ፣ ሓቅኺ ኢኺ፣ ኣየዋጽእን እዩ እዚ ከምዚ። ኣየዋጽኣኩም። ኣየዋጽእን እዩ። ስምዑ፣ መርዓ ኸኣ ከድኩም ምትራፍ ይሕመቕ እምበሪ፣ እወ። እዚ ስቕ ኢልካ ምሉእ መሃያኻ ገዲፍካዮ ምውጻእ ኣየዋጽኣኩም። ኣየዋጽእን እዩ፣ ጽቡቕ ኣለኺ። ኣየዋጽኣኩምን፣ ዋ። ዓቕምኹም ኣጽሕፉ። ዋ። እስማዒል ዓርከይ፣ ሎሚ ኣነ እየ ሻሂ ክወስደካ። ላ፣ ላ፣ ላ። ንስኻ ክንደይ መዓልቲ ክትሰክር? ንዓናይ ጥራሕ ኣነ እየ ደስተየካ፣ ሎም መዓልቲ እቲ ኣነ እየ ደስተየካ። أهلا وسهلا دكتور. أهلا وسهلا دكتور. الحمد لله. كيف؟ ደሓን ኣለኹም? ሰላም፣ ሰላም። ከመይ? ስድራ ኩሉ ደሓን? ኩሉ ሰላም፣ ቦቦኹም ከመይ? ኣልሓምዱ ረበና፣ ኢንሻኣላህ። ደሓን ዲኹም? ሞኾኹም? ደሓን፣ ደሓን። ኣብዚኣ ኣለና። ፕሊዝ፣ ፕሊዝ። ላ፣ ንስኹም ሸኽሸኽ ዝበለ ምዉቕ ዕላል ሒዝኩም። ኣዲስ ኣበባ ተማሙቑልና። ደሓን፣ ደሓን። ሹክረን። ንበር፣ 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 እስማዒል ዓርከይ። ብኸማይ ክበሩ ኸማን ዓደቦኹም ኣናግሩ ድዩ ዝበሃል? ሂታ ተጋግየ ድየ? ከምኡ ዶ ኣይኮነን? ኣይተጋገም። እንታይ ደኣ ትስሓቕ? ዘረባኻ ምቁር እዩ ኮይኑ እባ እስማዒል ዓርከይ። ኣታ እዚኦም ክንደይ ደስ ይብሉኻ። ሰሓቖም፣ ጸወትኦምሲ ዓሚቕ ፍቕሪ ከም ዘለዎም የርእየካ። እወ፣ ኣዕሩኽ፣ የሕዋት እዮም። የሕዋት፣ የሕዋት? እወ፣ የሕዋት። እቲ ሓደ ዶክተር እዩ፣ እቲ ሓደ ኢንጂነር። ኣይኣምነካን እየ። ከመይ ኣይትኣምነኒ? ያዕኒ ደይ ኣሕዋት ኣሕዋት ከይብለካ ፈሪሕካ? ኖ፣ ኖ፣ ተገሪመ እምበር። እሞ ምትራ ደኣ ከመይ ነበረ? ኦ፣ ምትራ ደኣ ዳርጋ የርከብናሉን እዩ ዝበሃል። ካብኡ ዝሕይል ስራሕ ደኣ ጸኒሑና እምበር። ግደም እባ፣ እዚ ደኣ ሓያል ስራሕ ጥራይ ኢኺ። ኲናት በሎ እምበር፣ ኲናት። ዋይ፣ እንታይ ኲናቱ? እታ ግርማይ ኲናት ወዛ መሲልካ? እንታይ ከም ደጋጠመና ስለ ዘይፈለጥኩም እኮ ኢኹም። ዘጋጠመ የጋጥምኩም፣ ከመይ ጌርካ ኲናት ትብል? እዋ፣ ስምዒ እስኪ፣ ካልኣ ኲናት ተዓሎ ደቀይ፣ ንሕና ዝሰደድናኩም ናይ መርዓ ክትመትሩ፣ ንሳትኩም ከኣ ኲናት ውዒልና ትብሉ፣ ጥዑይ ጌርኩም እንዳ ንገሩና፣ እንታይ እዩ ሽግርኩም? ሓቂ ኣላ ኣደይ፣ ንገሩና እሞ፣ እወ ኲናት ኢኹም ውዒልኩም ኢልና ክንኣምነልኩም ወይ ከኣ ኣይኮነን ክንብለኩም። እንታይ መሰልኪ ሲስተር? እወ። እቲ መርዓ ዝገብር ዘሎ መብራህቱ እወ። ምስቲ ዓቢ ሓዉ ሰላም ናይ እዝግሄር ዝበሃል የብሎምን። እንታይ ናይ እዝግሄር ሰላም ዳ? ጽልኢ፣ ዲቕ ዝበለ ጽልኢ ኣለዎም ኣብ መንጎ። እዋይ፣ በስመ ኣብ ወልድ መንፈስ ቅዱስ፣ ህይወት ትገነት ጓለይ። ዓሻ ክጸልእ መዓልታ ከልእ ልቦታት። ልክዕ። ከምዚ ምስ ኮነ ባይንቲ ጓለይ፣ ክልተ ኣሕዋትሲ ደቂ እነ ደቂ ኣቦስ እነትለ ክንዲ ዝፋቐሩስ ክጻልኡ እንታይ ይበሃል እዚከ? ሓቅኺ ኣደይ መዓረይ፣ ሓቅኺ። ዓሻ ክጸልእሲ መዓልካ ከልእ። እሞ ሕጅስ ኣብቲ ድሮ መርዓ ድዩ ተባኢስዎ? ኖ፣ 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 ኖ። ሕጂ እቲ መርዓ ዝገብሮ ዘሎ መብራህቱ፣ እቲ ዓቢ ሓወይሲ ምሳይ ምእንቲ ክውዕል ከይድኩም ለምኑለይ ኢሉና። እሞ እዚዛ ከመይ ዘለ ለባም መስተውዓሊ በሎ። እሞኸ? እንታይ እሞ ከዳትና ዶ ርግበ? ካህን ሒዝና ከይድና እምቢ ኢሉ ኣቕቢጹና። ዎ፣ ይምሓረና ክርስቶስ። ካህን ዝኣክል ሒዝኩም ኬድኩም ከ ኣቢኩም? እንታይ ትብሊ ኣለኺ? ገጽ ከይህቡና ድዩ? ኣቱም ሰባት፣ ኣቱም ሰባት፣ እዚ ሰብ ከመቢል እዩ ካብዛ ፍቕሪ ዝሃድም ዘሎ? ስምዑ እስኪ፣ ካህን ማለት እኮ እግዚኣብሄር ማለት እዩ። ካህን ከይዶም ለሚኖምስ ክኣቢ፣ ባዕሉ እኮ ሓሲቡ ኩሉ ገዲፉ ገዳዲፉ እኳ ምተጸንበረ እታ። ዋይ! ዛሰብ፣ እዚ ኩሉ ጽልኢ ካብ ምንታይ እዩ ዝነቅል? ኣእምሮ ረብሓ እዩ። ጥቕሚ እስማዒል። እንታይ ጥቕሚ? ጥቕሚ ደኣ እሞ ስስዐ ሃርጎምጎም ምባል እዩ። እንታይ እዩ መሲልካ እስማዒል ዓርከይ? እዞም ንብለካ ዘለና ክልተ ኣሕዋትሲ ኣቦኦም ዝገደፈሎም ሓንቲ ትካል ኣላ። ሕጂ እቲ ሓደ ኣነ ዝያዳ ሰሪሐላ፣ እቲ ሓደ ኸኣ ኣነ እንድየ እሞ ዝያዳ ወጻኢ ገይረ ኣመሓይሸያ። ንዓይ እባ፣ ንዓይ እባ ሓውን ሓሰርን ኣትዩ። ዋ። እምበኣር ውርሻ እዩ ዘባእሶም ዘለዉ። ውርሻ ወ? ወይ ዞም መሻሙሽ። ናይ ብሓቂ መሻሙሽ። መሻሙሽ ጥራይ ኢልኪ? ባዕሎም ተሰማሚዖም ነቲ ንብረት ናይ ኣቦኦም ኣብ ክንዲ ዝሰርሑሉ፣ ዝጽዕሩሉ፣ ኣብ መንጎኦም ጓና ኣእትዮም ርኢኺ፣ ንባዕሎም ሓውን ሓሰርን ኣትይዎም። ዝገርም እኳ እዩ። ወለድኻ ዘጽንሑልካ ጸጋሲ ክንዲ ብፍቕሪ ብሓንሳብ ትነብረሉስ ጽልኢ ከኣ ተጥርየሉ ኢኻ? እይ፣ ኣስማዒል፣ እንታይ ደኣ ኾንካ? እዚ ነገር ኣተሓሳሲቡካ ድዩ? ወላሂ ሓደ ነገር ዘኪረ እየ ኣስታዝ። ኣታ ሕጂ ኸ እንታይ ክብል እዩ፣ እታ ነገር ከምጻልና? ናይ ምንታይ ነገር እዩ እታ ሕጂ ኸ? ኣታ እስማዒል ዓርከይ፣ ኣነስ በዞም ናይዞም ክልተ ኣሕዋት እምበር ኣዝየ ቀኒኤ። እንታይ ዘቕንእ ኣለካ? ሕሰቦ እንዶ። እንታይ ዘየቕንእ ኣለኒ? ሰሓቖም፣ ፍቕሮም፣ የሕዋት ከምዚ ኢሎም ሓቢሮም ክስሕቁ የቕንእ እምበር፣ ከመይ ዘየቕንእ? ምዃኑ ሓቅኻ ኢኻ። ምስ ኣሕዋት ፍቕሪ ዕድለኛ ጥራይ እዩ ዝረኽቦ። እስማዒል፣ እዚ ብዕድል ዝርከብ ኣይኮነን። ብዕድል እምበር እንታይ ደኣ ሸሚቶሞ? ኖ፣ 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 ኖ። እዚኦም ኣዝዮም ንፉዓትን ምዕቡላትን ወለዲ ኣዕብዮሞም ክኾኑ ኣለዎም። ሕሰቦ፣ ኣክንዲ ዘባእሶምን ዘራሕቖምን ንብረት ብልቢ እየ ዝብለካ ዘለኹ። ንሓዋሩ ዝጠቕሞም ትምህርቲ ስለ ዘውረስዎም ጥራሕ እዩ፣ ካልእ ኣይኮነን። እቲ ሓደ ኢንጂነር፣ እቲ ሓደ ዶክተር ኢልካዮም ሓቀይ? ኣይወ፣ ዶክተር ወይ ኢንጂነር። ዓብዪ ጸጋ እዩ እዚ። ወለድና ርኢኻ ኣክንዲ ትምህርትን ፍልጠትን ዘቕስሙና፣ ገዛን ንብረትን ኣውሪሶም ፋሕ ፋሕ ኣእትዮምና። ዘይእሰር ማዕዶ ከኣ ኮይንና ተሪፍና እስማዒል ዓርከይ። ኦ፣ ናይ ብሓቂ ወላዲ ንደቁ ንህይወቶም ምሉእ ክጠቅም ዝኽእል ፍልጠትን ፍቕርን እዩ ከውርሶም ዘለዎ። ኣይዋ፣ ካብ ፍልጠት ዝዓቢ እንታይ ኣሎ? ኣሽማዒሎ ወደይ፣ ክኸውን ክኸውን ስባ ለባማት ደኣ ይግበሮም እቶም ውሉድና ኢልኩም ደኣ ተማህለሉ እምበር፣ ወለድኻ ጸጋ ከጽንሑልካ ደኣ ጽቡቕ እምበር መዓስ ሕማቕ ኮይኑ። ኣቦኻ ርግም፣ ኣቦኻ መርቕ ዝበሃል ምስላ እኳ ደሎ። እሞ እቲ ጸጋ እንዲ ናብ መርገም ዝቕየር ኮይኑ ኣደይ ርግበ። የስ፣ ጽልኢ ዝወልደልካ ሃብቲ እንታይ ይዓብስ? ከምዛ እስማዒል ዝበልካያ ናይ በዓል ዶክተር፣ ናይ በዓል ኢንጂነር ትሓይሽ። ንሳ እያ እታ ሓቂ በስ። ካብ ምህሮ ሰምሮ ድበሃል ረሲዕኹሞ። ስምዑ እሞ እዞም ደቀይ፣ ስምዑ፣ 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 እግዚኣብሄር ሃያል እንድዩ። ሕጂ ክበኩም እዩ ፈጣሪ። ረርሻውንትኹም መመረባብዕኹም ክትሰርሑ እንዲኹም። እነትለ፣ እወ። ዋይ፣ ክኸውን እንዲ ጆኻ ጆኻ ግርማ መዓረ። ግርማ ርህል ወደይ ንመን ኢልዎ? ሸኣንቲ እምበር ከተብሎ እንዲኻ። በቃ፣ ጆኻ። ግዳቶም ደቅኻ ጫው፣ ዳናይ፣ ዳናይ ከይብሉኻ። ብህይወት ከለኻ፣ እዚኣ ንዓኻ፣ እዚኣ ንዓኻ፣ እዚኣ ኸኣ ንዓኺ እዛ ጓለይ ኢልካ፣ ነናቶም ደኣ ኣፍልጦም ኢኻ፣ ቅድሚ ናብ ኣቦይ እዝጊ ምኻድካ እየ። ንዘርእሰናይ ከኣ ኣቦ ከምኡ በልዮ። ዘርእሰናይ ደኣ ሓሲብዎ ኣሎ። ሓሲብዎ ኣሎ፣ እቲ ወደይ ርእሲ ኩሎም ሓሲብዎ ኣሎ። እወ፣ ስጋ ርግምቲ እያ ግርማ ልብል ወደይ። ስጋ ርግምቲ እያ። ተዋጥጥ እያ፣ ተዋጥጥ እያ።